ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ ኸዓ ሓዱሽ መሕዘን ብጣዕሚ ልብኻ ዝሰብር። ኣብ ቅድሚ ኪዳነ ምህረት በቃ ድሕሪኦም ኣነ ኮይኑ ዝስምዓኒ ዘሎ። እመኑኒ በቃ ጽባሕ ሓዴና ምዃንና ፈሊጥና በጃኹም ግን። መሪሩኒ ናብራ ጸሊኤዮ ስደት። ማዕጾ ክፍት ክተብላ ንሳን ንሶም ክቐትልዎም ሓደ። ሽዑ እቲ ፖሊስ ዝሃረሞ ሃዲሙ፣ ንሱ ምስ ሃደሞ ሽዑ ካልእ ፖሊስ ድምፂ ምስ ሰምዑ ንዑ ሒዞሞ፣ ግን ሕጊ የለን ኦልሬዲ ብዚ። ከምኡ እውን ካልኦት ምድላዋት፣ መስሓቕቲ መዝናነይቲ ምድላዋት እውን ኣለውኒ። ባንተ ነው ማማሬ፣ ባንተ ነው፣ ባንተ። ወላ ማዘር ኣስፈቶም መዓት፣ ኣዲ ኣቶ መዓት፣ ኣቶ ጥራሕ ሙሉእ፣ ኣንተ እዚ ክትፈትወኒ፣ ኣዲ ኣብ ለፋለ፣ ወላ ኣደ ተፈትያ ኸኒ ፈትያ፣ ኢናፍ፣ ኣደ። ክሳብ መጨረሻ ምሳይ ክትጸንሑ እናተላበኹ፣ እዚ ምድላዋት ተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰናይ ጻንሒት። መሪሩኒ ናብራ ጸሊኤዮ ስደት፣ ሓሳርን መከራን ምልማዱ ስኢነዮ። ኣብ ቅድሚ ኪዳነ ምህረት በቃ ድሕሪኦም ኣነ ኮይኑ ዝስምዓኒ ዘሎ። እመኑኒ በቃ ጽባሕ ሓዴና ምዃንና ፈሊጥና በጃኹም ገለ ንኹን። ገንዘብ ወላ ሓደ ነገር ኣይገብረልናን እዩ፣ በቃ ወላ ሓደ ነገር ኣይገብረልናን እዩ። ኣብ ዘለና ሰባት ግን ነብስና ንፈትሽ፣ ከምኡውን ኣብ ኒዮ ዘለና ኩላትና ኣርቲስት ማለት እዩ። እዚ ህዝቢ እዚ ካበይና ወፂና ንሕና? በጃኹም እዛ ግዜ ንጥቀመላ። እንታይ ኢና ንርኢ ዘለና? በጃኹም ንድፍረተይ ይቕረ በሉለይ። ፈተውኩም እየ። ኣይክትብል እያ ናዴኻ። መጽሓፍ ኣብ ኤርትራ ሕጂ 3 ወርሒ ይቀበራል። ተልክኒ? ከም ገዝኡ ፈሊጦም ድዮም? እወ፣ ቅድሚ ሓፍቱ እንዲ ማዕጾ ክፍት ክተብላ ንሳን ንሶም ክቐትልዎም ሓደ። ሽዑ እቲ ፖሊስ ዝሃረሞ ሃዲሙ፣ ንሱ ምስ ሃደሞ ሽዑ ካልእ ፖሊስ ድምፂ ምስ ሰምዑ ንዑ ሒዞሞ፣ ግን ሕጊ የለን ኦልሬዲ ብዚ። ኢቭን እቶም ቅድሚ ሕጂ ዝሞቱ ክልተ ሰባት ካብ ናብ ፖሊስ ክሃድሙ እውን እቶም ዝቐተልዎም ፖሊስ ኖርማል ሰፈር ጥራይ ቀይሮም ህይወቶም መርሑ ኣለዉ። ስለዚ ዘለኹም 2300 ሰባት ኣሎ፣ ናይ ኣዲስ ኣበባ ሰባት ክትህልዉ ትኽእሉ ኢኹም ኣብዚ። ድሕሪ ሰዓት 9 ወላ ድሕሪ ሰዓት 8 ስቲ ኣለካ ኢኻ እሞ ደገ ትወፅእ። ሰብ ደቂሱ ትውዕል፣ 20 40 ሰዓት ደቂስካ ትውዕል፣ ምሸት ወፂኻ ኣደዳ ሕጂ እቲ መፂኡ ዘሎ ፖለቲካዊ ሃዋህው ይጸልወና እዩ። ስለዚ ክንጥንቀቕ እዩ ዘለና። ኣብዚ ታሕቲ ሕጂ ይርእየኩም ኣለኹ፣ ሓስዩ ሓስዩ ገለ ትብሉ፣ ኣብ ማስ ሜድያ ትርእይዎ ኢኹም። ሚኪ ሽሙ እቲ ወዲ፣ ሚኪ ዝበሃል ወዲ ደቀ ኣምሓራ። ሕጂ መፂኡ ካብ ኤርትራ 3 ወርሒ ይገበረ፣ ቀቲሎምዎ ኣለዉ። ሕጅስ ንጠንቀቕ ብዝያዳ። ሶሪ፣ ኣብ ካልእ ሙድ ከይንኣቱ። ሓማት እዮም። ኣዝዩ ብጣዕሚ እዩ ዘሕዝነካ። እዚ ኣብ መንጎ ኤርትራን ኢትዮጵያን ዘሎ ወይ ከዓ ኣብ መንጎ እዞም ክልተ መንግስታት ዘሎ ወጥሪ ናብቲ ህዝቢ እዩ ዘብል ዘሎ። እቲ ህዝቢ እዩ ዝጉዳእ ዘሎ ኣብ ሰዓት እዚ። ቅድሚ ሕጂ ሓቢረኩም ነይረ ክቡራት ኣሕዋት፣ ናብ ገዳም ንክኸዱ ብዙሓት ኤርትራውያን ኣሕዋትና ከም ተተሓዙ፣ ኣብዚ ግዜ እዚ ድማ ድምፂ ናህና ከም ዝደልዩ ሓቢረኩም ነይረ። ሓንቲ ሓፍቱ ዝተተሓዘቶ ሓፍቱ ድምፂ ክንኮና ዘለና ብውሽጢ ሓቢርና ናባኹም ሓቢረኩም ነይረ። ከምቲ ዝድለ ግን ኣይረኣኹሞን፣ ሸለል ኢልኩሞ ነይርኩም። ብድሕሪኡ እውን ብዙሓት ሰባት ልዕሊ 200 ገለን ኤርትራውያን ከም ተተሓዙ፣ እዞም ኤርትራውያን ተታሒዞም ዘለዉ ድማ ጥርጡራት ከም ዝኾኑ፣ ብምንታይ ተጠርጢሮም እንተበልካ ድማ በቲ ናይ ሻዕብያ ወይ ከዓ ናይ መንግስቲ ኤርትራ ተለኣኣኽቲ እዮም ተባሂሎም፣ ከም ስለያ ተባሂሎም እዮም ተታሒዞም ዘለዉ። እዚ ሕጂ ጥርጡራት ከማን ዘይኮነስ እዮም እዩ ዝበሃል ዘሎ። በቃ ከምኡ ኢሎም እዮም ሒዞሞም ዘለዉ። ይፍጠር ዶ ካልኣይ ጽማቕ ሎሚን በኹሪ ተገማዲሑ ከብደይ ዘሪቕዎ ዝኽሪ። ምሳኻ ነይሩ ሓይሊ ኣባኻ ነይሩ ምኽሪ ምስሊ ቀደምካ ናምጻለይ ከስተውዕል ከለሊ። ሰላም ሰላም የሕዋት፣ ከመይ ኣለኹም? ሕክምና፣ ጽዑቕ ሕክምናዊ ረድኤት ከኣ ተገይሩሎም። ሰበር መረጃ፣ ጠቅላይ ሚኒስትር አብይ አህመድ የትግራይ ክልል ጊዜያዊ አስተዳደር ፕሬዝዳንት የነበሩትን አቶ ጌታቸው ረዳን በይፋ ማሰናበታቸው ተገልጿል። ባለፉት 2 ዓመታት በትግራይ ክልል ለሰሩት ስራ ምስጋና ይገባቸዋል። ለዚህም የፌዴራል መንግስቱ እውቅና ይሰጣቸዋል። ከፌዴራል መንግስቱ ጋር በቀጣይም ተቀራርበን እንሰራለን ሲሉ ጠቅላይ ሚኒስትር አብይ አህመድ አቶ ጌታቸው ረዳን ባሰናበቱበት ወቅት መናገራቸውን። ባንተ ነው ማማሬ፣ ባንተ ነው፣ ባንተ ነው ደስታዬ፣ ባንተ ነው። ነካካይ መውደድ ነካካይ። ወላ ትግርኛ ትኽእልና እቶም ስድራ ገለ መሬት ወላ ማዘር ኣስፈቶም መዓት ኣዲ ኣቶ መዓት ኣቶ ጥራሕ ሙሉእ ኣንተ እዚ ክትፈትወኒ ኣዲ ኣብ ለፋለ ወላ። ኣደ ተፈትያ፣ ፈትያ ወደደይ ማዕረ። ኣደ እንድሕር ተፈትያ ንጓላ ኣይኮነትን እብለካ ዘለኹ፣ ዋላ ንብረታ ትበካ። ኣደ ተፈትያ፣ ፈትያ። እመን፣ ብልቢ እብለካ ዘለኹ። ኣደ ተፈትያ፣ ፈትያ። ያይ! ያ ማን! ያ፣ ኣብዛ ትል፣ I tell you, I serious። ኣደ ተፈትያ ወደደይ ማዕረ ፈትያ። ወደደይ ብሓቂ ዲኻ ሲንግል ኔርካ? እንታይ ኢላ? እንታይ ኢላ ግን? ብጣዕሚ እያ ተስሕቐኒ ኢላ። ብጣዕሚ እያ፣ ብጣዕሚ። ሓቂ እያ እኮ። እታ ቆልዓ ከድበካ ምሳም ዝድያ ክትሪኤ ኢላ ግድብ። ክትሪኤና ኢላ መጫምር ገዛ ናታ ኣለዋ፣ ገለመለ ፍሉይ በቃ። ናይ ማኪናስ ገዛ ኣለዋ። ማይ ከይሓርማ፣ ንፋስ ገለመለ ከየብላ፣ ናይታ ማኪናስ ገዛ ኣለዋ። ወይ ኣነ ሰንቢደ። ሰብ፣ ንክገርመካ ሰብሲ ንሕደር ገዛ ስኢኑ ክንደይ ሆምለስ ኮነ ኣብ ደገ ገለ ተጓዒዙ ሲ፣ ናይ ማኪና ገዛ ኣለዋ። ናይ ማኪና ገዛ። ናይ ማኪና እዚ ገዛ ኣለዋ። እታ ማኪና ማይ ከይሓርማ ገለመለ፣ በረድ ገለመለ ከይሓርማ እንታይ? ሰንቢደ ኣነ። ሰንቢደ ኣነ። ኣታ ሰሚዕካ ዶ ትኸውን? እንታይ እዩ? ኣብ ሰለኽለኻ ስያ ኣብረሮም ዝበሃል ሸይጣን እኒኦ። እንታይ እሞ እዚ ድዮ ግሪምልካ? ሸይጣን እኒኦ እኮ ዝብለካ ዘለኹ። እንታይ ናብ ሰለኽለኻ ምኻድ ኣድሊካ እዩ? ኣብ ከባቢኹም ሸይጣውንቲ የብልኩም ዲኹም? የብልናን። ስድራ ስውኣት እናሳቐዩ ዝውዕሉ መራሕቲ የብልኩምን? ዋይ፣ ኣለዉና እባ። ካብ መቐነት ኣዶ ጉቦ እናበልዑ እናተቐበሉ ዝውዕሉ ሰራሕተኛታት የብልኩምን? መሊኦም። ሰብ ኣብ ርእሲ ጸገሙ ዋጋ ዝውስኹ ነጋዶ የብልኩምን? ኣለዉ እዮም። ሰብ መገዛ ገዝኡ፣ መገዛ ዓዱ፣ መእተዊ መውፅኢ ዘሰኣኑ ኣጋንንቲ ለያው የብልኩምን? ዋይ፣ ከምዚ ተኾይኑማ ናትና እዮም ዝጎዱ። ኣብረሮም ተወሳኺቱ መታ ዋጋ እኒዎ። ከምኡ እዩ። ኣረ ሃሎ። ኣቲ ድሕር በሊ፣ ትውኪረ ኣሎ። ኣቲ ድሕር በሊ፣ ኣይዛ ፍረ እንታይ እዩ ዝገብራኒ? ድሕር በሊ፣ ድሕር በሊ፣ ፍረ! ኣይ! ወየ! እንታይ እዩ ዝገብረ ዘሎ? ኣቲ ድሕር በሊ። ትውኪረ ኣሎ ይደልለ። እንታይ ይረአ ኣሎ ድዩ? ትውኪረ ኣሎ ድዩ? ጋይስ፣ ወይነይ። ኣይ ፍረ። ወይ፣ ወይ፣ ኮይና። ኣይ ፍረ፣ ኣይ ፍረ፣ ኣነስ እንታይ ገሩ ተወሪባ ከዓ እምበር ተቕርበለይ። እዚኣ ማትኮን የብላን፣ ምስሩ። ንዓ ካልእ ዓለም እዩ ዝኒሄ። ሳውና ባዝ እቶ፣ ንዓ ስቲም እቶ፣ ሞሮኮ፣ ቱኒዝያ፣ ኣልጀርያ እናበልካ ስኢልካ ሃገራት እኒዋ ዝፅውዓ ዘይፍለጥ። እ? ዋ። ይገርም እኮ እዩ፣ ምስሩ። ክንደይ ዘረባ እኮ እዩ እኒሄ። ዋ። ኣታ ሞሮኮ እንዶ ክንኣቱ፣ ዋ። እንታይ እዩ ሞሮኮ ንሰሜን ኣፍሪቃ፣ ናብ ሰሜን ኣፍሪቃ እናኸድካ ሞሮኮ፣ ቱኒዝያ። እንታይ እዚ? ኣልጀርያ? ግብፂ እናበልካ። ስድራ ግዳይ ድማ ጽንዓት ይምነየልኩም። ነቶም ዝሞቱ እውን መንግስተ ሰማያት የዋርሶም። ከምኡ እውን ድማ ነቲ ኣብ ሆስፒታል ሓሚሙ ዘሎ፣ ምሕረት የውርደሉ ፈጣሪ ክብል ይደሊ። እንተን ሎማዓንቲ ዝነበረኒ ምድላው ግን በዚ ዛዚመ ኣለኹ። እዚ ምድላው ተተመቸኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።